ሰብኣይስ ሽዑስ መፂኣ እንታይ ኢላ፣ ኦ ደሓን ዲኻ ኢላ ገዚኣትሉ ማለት እዩ። ጃኬት ሃልዋ እንታይ ኢላ ሽዑ ትሕግዘኒ ኢላታ ሓራይ ኢልዋ። ሽዑ ኦላፍ መፂኡ ማለት እዩ። ከመይ ኣለኹም ኢሉ። መን ኢኻ ኢሉ። ኦ ኣነ ኤልሳ ድያ ሰሪሓትካ ኢላቶ ኣና። እወ ኢሉ። ሽዑ ተዘኪርዋ። ሽዑ ኤልሳ ከዓ ትሕጎስ ነይራ፣ ምኽንያቱ ወላ ሓደ ሰብ ዝኾነ ነገር ክብላ የብላን፣ ምኽንያቱ ንበይና ነይራ። ሽዑ እንታይ ኢላ ኣና መፂኣ ንዕ ኤልሳ ኪዲ ኢላታ። ገዛ ሽዑ ትሕግዝኒ unfreeze ክትገብሪ ኖ ኣይክእልኒ ኢላታ። ሽዑ ከይፈለጠት ናብ ሓፍታ ኣቑሪራታ። ሽዑ ዓቢ ስኖማን ሰሪሑ። ሰሪሓ ማለት እዩ። ሽዑ ኣጓይዎም ወዲቓ። ሽዑ ግን ፀጉራ ፃዕዳ ተቐይሩ። ሽዑ ምስ ተቐየረ ፃዕዳ ናብቶም ትሮል ወሲዶሞ ሓጊዝዋ ማለት እዩ። ሽዑ ንሃንስ ረኺቦሞ ላቭ ኪስ ምስ ተገበሩስ፣ ሽዑ ኪስ ምስ ተገበሩስ ኣይከኣለን ኣብይዋ። ኣነ ተፃዊተልኪ ኢሉዋ። ሽዑ ንክሪስቶፍ ረኺባ ሽዑ ንኤልሳ ክሓብራ ረኺባ። ሽዑ ግደፍ ክትብሎ ምስ ኸደትሲ ፍሮዝን ኮይና። ሽዑ ተሰይሩ ናቱ ሶሪ። ሽዑ ኤልሳ ሴቭ ጌራታ ኣና። ሽዑ ንክሪስቶፍ ከም ዝተፈትዎ ተረዲእዎ ተመሪዖም። ሽዑ ከዓ ላቭ ከዓ ነቲ ኣይስ ኮንትሮል ክትገብራ ሓጊዝዎ። ተወዲኣ። ስለምንታይ ነብሳ ናብ ፃዕዳ ቀይር ነይሩ? መን? ኣና። ነብሳ ኣይኮን፣ ፀጉራ። ፀጉራ ግን ዳሕራይ ናብ ሙሉእ ነብሳ ናብ በረድ ትቕየር ነይራ ሓቀይ? ኣሃ። ስለምንታይ? እንታይ ስለ ዝኾነ? ምኽንያቱም ሲ እታ ብእንግሊሽ ዶ ክነግረካ? ብእንግሊዝ ሕራይ። እሳ ኤልሳስ ከይፈለጠት ኣብኣ ስፔል ገይራትላ። ኦኬ። ዊች ፍሮዝን ክገብረካ ተለይ ተሳዒማ ከምኡ ትኸውን። ሽዑ ንኤልሳ ሴቭ ክትገብር ኢላ ናታ ቻንስ ወዲኣቶ ከምኡ ኮይና። ሽዑ ንሓፍታ ሴቭ ክትገብር ምስ ጀመራ ኣይተረድአንን ከማን። ሽዑ ላቭ ከም ዝትገብራ ዝነበራ። ሽዑ ተሰይሩ እቲ ስፔል ኣንፍሮዝን ኮይና ማለት እዩ። ሽዑ ሃንስ ከዓ ሕማቕ ሰብኣይ ከም ዝኾነ ተፈሊጡ። እንታይ ገይሮም ካብ ድመፁ ኣብ ሺፕ ገይሮም ኣሲሮም ወሲዶምዎ ኣብ ገዝኡ። ግን ከዓ እንዳ ተኣሲሩሉ ስጋዕ ድኸይድ ምስ ተመለስ ሕጂ እንታይ ናብ ዓዱ ከዓ እንታይ ክኸውን ነይርዎ? ክእሰር ነይርዎ እንዳ እስር ቤት። ሕጂ እንታይ እንታይ ጸጊሚ ክምስል እየ ባለ ስፔል ማለት ሽሑር ምግባር ማለት እዩ። ላቭ ከዓ ምፍታው ወይ ከዓ ምፍቃር። ፍሮዝን ከዓ እንታይ ማለት እዩ? ፍሮዝን። ላትፈልጥ ኢኻ ባባ ሪኮርድ ገበርካ። ባባ ሪኮርድ ዲኻ ትገብረኒ ነርካ? ንርኢ ከለኹ እምበር ብመስትያት ገይረ። ኖ፣ ሪኮርድ ኢኻ ትገብረኒ።